ኣብ ጥንሲ ስለምንታይ እግርና ከምዚ ገለ ሒዝና ደሎ፣ እስፔሻሊ ተሲና ጸኒሕና ኮፍ ክንብል ከለና ወይ ኮፍ ኢልና ጸኒሕና ትስእ ክንብል ከለና ሓንቲ እግርናስ ከምዚ ክንወድቕ ዘለና ኮይኑ ይስማዓና። ሎማዓንቲ ብዛዕባኡ ክንዛረብ ኢና። ከመይ ውዒልኩም ኣሕዋተይ? ትምህርትና ንቐጽል። ቅድሚ ብዛዕባ ናይዚ ናይ እግሪ ቃንዛ ብምዝራብና መትኒ ክንብል ከለና እንታይ ማለት እዩ እንተላይ ንዛረበሉ። መትኒ ሕጂ ነርቭ፣ እዚ ነርቭ ንብሎ ኩሉ ነገር ኣብ ሕጂ ገጸይ ራእዮ እንዳተዛረብኩ ከለኹ ዓይነይ ሓፍ ኣብሎ፣ ከምዚ ክብል ከለኹ ንሰብ ክሰምዖ ከለኻ፣ ገለ ክንብል ከለና እዚ ኩሉ ገጸይ ደንቀሳቐሶ ዘሎ እቲ መትኒ እዩ። ካብ ሓንጎለይ ነቲ ገጸይ እንታይ ክገብር ከም ዘለዎ ይነግሮ ኣሎ። እዚ ኢደይ ሕጂ ከምዚኣ ክገብራ ተኾይነ እቲ መትኒ ካብ ሓንጎለይ ናብዛ ኢደይ፣ እዚ ጨዋዳታት ናይ ኢደይ ከምዚ ክገብሮ ደኽእለኒ ዘሎ እቲ መትንታት እዩ። ዝኾነ ሰብ ክቕንጥወካ ከሎ፣ ክሕመካ ከሎ እቲ መትንታት እዩ ከምኡ ድነግሮ ዘሎ። ሕጂ ሓንሳብ ሓንሳብ ፓራላይዝ፣ እዚ ሰብሲ ፓራላይዝ ኮይኑ ክንብል ከለና እንታይ ማለት እዩ? እቲ መትንታት ኣይሰርሕን እዩ ዘሎ። ሕጂ እግሩ ፓራላይዝ ዝኾነ ሰብ ክንቀሳቐስ ኣይክእልን እዩ። እቲ ሓንጎልና ሲ ነቲ እግሪ ክንቀሳቐስ ከም ዘሎ ክነግሮ ኣይክእልን እዩ፣ እቲ መትኒ ሞይቱ ስለ ዘሎ። ናይ ገሊኡ ሰብ ናይ ገጹ ሕጂ ፓራላይዝ ዝገብሮ ከምዚ ቤልስ ፓልሲ ዝበሃል፣ እቲ ናይ ካብ ሓንጎል ሲ ደይነግሮ ነቲ ገጽ ክንቀሳቐስ ከም ዘሎ። ሕጂ እቲ ገጾም ከምዚ ኢሉ ይወድቕ ማለት እዩ። እዚ እዩ እቲ መትኒ ናይ ነብስና። ሕጂ ኣብ እግርና እንታይ እዩ ድኸውን ዘሎ? በቲ እግሪ፣ ኣብ ኩሉ እግርና ትሓልፍ መትኒ ሳያቲክ ነርቭ ትበሃል ኣላ። እታ ሳያቲክ ነርቭ ካበይ ትጅምር? ካብ ሕቖና ጀሚራ ስጋብ ታሕቲ ኣብ እግርና ናይ our toes ይኸይድ ማለት እዩ። ብብርክና ሓሊፉ፣ ብሰልፍና ሓሊፉ፣ ብታሕቲ ይወድቕ፣ ይኣቱ ማለት እዩ። ሕጂ እዚ ሳያቲክ ነርቭ ኣብ ዝኾነ ቦታ ናይዚ ወይ ተሃስዩ ተሎ ወይ እቲ ጭዋዳታት ማራ ተኣሲሩ ተሎ እንታይ ይገብሮ ነቲ መትኒ ማለት እዩ? ይሕዞ፣ ፒንች ይገብሮ። ሕጂ እቲ መትኒ ብምንታይ ይሓልፍ? ብውሽጢ ክንሪኦ ከለና፣ ካብ ሕቖ ጀሚሩ፣ ካብዚኣ፣ ካብ ሕቖ ጀሚሩ በዚ ገይሩ፣ በዚ ገይሩ፣ ብታሕቲ ገይሩ ሓሊፉ። እዚ ቀይሕ ነገር ትርእይዎ ዘለኹም ከምዚ ገመድ ድመስል ማለት እዩ። ሕጂ ኣብኣ ፒሪፎርሚስ ትበሃል ጭዋዳ ኣላ። ሕጂ ከመይ እዩ ኣብቲ በቲ ሕቖና ገይሩ ክወፅእ ከሎ፣ ሕጂ እዚኣ ተኾይና እታ ጭዋዳ ከምዚ ዓይነት ከባብ፣ እቲ መትኒ ብታሕቲ ይሓልፍ ኣሎ ከምዚ ኢሉ። ሕጂ እታ ጭዋዳ እታ ፒሪፎርሚስ ትበሃል ኖርማል ሪላክስ ኮንትራክት፣ ሪላክስ ኮንትራክት ትገብር ኣላ። ሕጂ ራእይዋ፣ እታ መትኒ ኮፍ እያ ኢላ ደላ፣ ኣብ ማእኸል እያ ደላ እምበር ኣይትትንክፋን እያ ደላ ነታ ፒሪፎርሚስ፣ ነታ ጭዋዳ ማለት እዩ። እታ መትኒ ስቕ ኢላ ትሓልፍ ኣላ። ሓንሳብ ሓንሳብ ግን እንታይ ይኸውን? እቲ ጭዋዳ ብጣዕሚ ይእሰር። ሕጂ ክንንቀሳቐስ ከለና እንታይ ይኸውን ኣሎ እቲ መትኒ? ብጣዕሚ ሲ ይቕንጥዎ ኣሎ ዓይነት፣ በቃ ሒዝዎ ነቲ ገመድ ድመስል መትኒ ማለት እዩ። ሕጂ ክንንቀሳቐስ ከለና ነቲ እግርና ተንቀሳቐስ ድብሎ ዘሎ ሓንጎልና ብምንታይ ይመጾ እቲ መሴጅ? በቲ መትኒ። ሕጂ ግን ንሕና እንታይ ንገብር ኣለና? ክንንቀሳቐስ ከለና እቲ ጭዋዳ ከ እንታይ ክገብር ኣለዎ? ሪላክስ ኮንትራክት፣ ሪላክስ ኮንትራክት። ሕጂ ኮንትራክት ክገብር ከሎ ግን ኦልሬዲ ብጣዕሚ ተኣሲሩ ስለ ዘሎ እቲ ጭዋዳ ነቲ መትኒ ይሕዞ። ሽዑ እንታይ ንኸውን ኣለና? ኡፍ ገይልካ ከምዚ ክትወድቕ እንደለኻ ኮይኑ ይስማዓካ ማለት እዩ። ሕጂ ስለምንታይ ኣብ ጥንሲ ከምኡ ይኸውን? ሕጂ ኣብ ጥንሲ እንተለና ሓደ ኣብ ሕቖና ክሕመና ይኽእል እዩ። ምኽንያቱ እቲ ጥንሲ ንቅድሚት ይስሕበና ስለ ዘሎ ሕቖና ክሕመና ይኽእል እዩ ኣብኡ ማለት እዩ። ኣብ እግርና ግን እቲ ናይ ሆርሞን ኣብ ነብስና ድቀያየር ደሎ እቲ ዓጽምታት ሕጂ ብምንታይ እቲ ዓጽሚ ምሽ ኣሎ፣ እቲ ኣብቲ ልዕሊ ዓጽምኻ እቲ ጭዋዳታት ኣሎ። ሕጂ ንዕኡ እንታይ ይገብሮ? ብጣዕሚ ከምዚ ልውይ ልውይ ከም ዝብል ይገብሮ ማለት እዩ። ድሓር ከኣ ንክንሓርስ ኮለና ስለ ድቕረብ ደሎ እቲ ነብስና፣ እዚ ሕጂ እቲ ዓጽሚ ናይ ሂፕ ጆይንት ኣብዚ ክትስየ ከርእየኩም፣ ኣብዚ ናይ ሂፕ ጆይንት ኣብዚ ደሎ ማለት እዩ። እንታይ ይገብሮ? ንዕኡ ወይ ከምዚ ክኽፈት ይጅምር። ሕጂ እሱ ክኽፈት ክጅምር ከሎ እንታይ ይኾን ኣሎ? እቲ መትኒ እንተላይ ብኡ እዩ እንተላይ ድሓልፍ ደሎ። ሕጂ ነብስና እንታይ እዩ? ኣብቲ ብውሽጢ መትንታት እቲ ብላድ ቨስል ኣሎ። ኣብ ልዕሊኡ እቲ ጭዋዳታት ኣሎ። ብውሽጢ ናይቲ ጭዋዳታት እንታይ ኣሎ? እቲ ዓጽምና ኣሎ። ሕጂ ብኸምኡ ከምዚ ገዛ ክስራሕ ከሎ ምሽ ኤሌክትሪሲቲ ብኸምኡ በዚ ተሕልፎ ሽዑ በዚ ተሕልፎ ሽዑ በዚ ተሕልፎ ከምኡ እዩ ደሎ ብነብስና እንተላይ። ሕጂ እቲ ዓጽሚ ካብቲ ነበሮ ቦታ ከምዚ ኢሉ ክኽፈት ከሎ ሓንሳብ ሓንሳብ እቲ መትንታት እንታይ ይኸውን? ኣብኡ ይቕርቀር። ሕጂ ክቕርቀር ከሎ እሱ ከሕመና ይጅምር ማለት እዩ። ኣገን እቲ ናትክን ፖስቸር ይቐየር። ፖስቸር ማለት ኖርማሊ ሕጂ ከምዚ ትኽ ኢልክን ትኸዳ ተነይርክን እቲ ጥንሲ ስለ ዝኸብደካ ከምዚ ትብል። ብኸምኡ ሕጂ እውን ነቲ መትንታት እቲ ናቱ ድሓልፈሉ ቦታ ክቕይሮ ይጅምር። እቲ ጆይንት፣ ጆይንት ማለት እቲ ዓፅምን ዓፅምን ድራኸበሉ ማለት እዩ። እሱ ከዓ ታሽሙ ይኸውን፣ ከምዚ እቲ መትንታት ተታሒዙ ስለ ዘሎ ከምዚ ኢንፍላሜሽን ይገብር ማለት እዩ። ቃንዛ ክገብረልና ይጅምር። ኣገን እዚ ኖርማል ናይ ፕሬግነንሲ፣ ኣብ ፕሬግነንሲ ንሪኦ ነገር እዩ። ግን ከመይ ጌርካ ነብስኻ ትሕግዝ? ሓደ ማሳጅ ኣብቲ ቦታ ከይድክን ኣብቲ ሕጂ ዝኾነ ክሳድካ ተሓሚምካ ምሽ ከምዚ ጌርካ ተደሪስካዮ ደስ ዝብለካ። ሕጂ ወላ ዘይቲ ጌርክን ቀስ ጌርክን ቀስ ጌርክን ኣብታ ቦታ ኣብቲ ተሲኣ ክርእየክን ኣብዚ ጥቓ ናይ መዓኮርክን ኣብዚ ደሎ ኣብኡ እዩ ደሎ እቲ ተታሒዙ ደሎ እቲ ናይ እቲ መትንታት ኣብኡ ከይድክን ቀስ ጌርክን ማራ ፕሬሽን ከይብዛሕክን ክትገብሮ ትኽእላ ኢኽን። ወይ ከዓ ፕሪኔታል ማሳጅ ተይልክንአን ጥንሲ ሒዝክን ከለኽን ማሳጅ ክትገብሮ ትኽእላ ኣሎ። ሕጂ ወላ ንዶክተር ተዛሪብክን ወረቐት ፀሓፉልና ናይ ማሳጅ ክንገብር፣ እስፔሻሊ ከምዚ ኢንሹራንስ ገለ ተለክን ማሳጅ ክትገብራ ትኽእላ ኢኽን። ስትሬች ኤንድ ሙቭመንት። ስትሬች ኤንድ ሙቭመንት ክብለክን ከለኹ እታ ብቐዳማይ ዝሰራሕክዋ ኤክሰርሳይዝ ብጣዕሚ ፅቡቕ እዩ ድበልክዋ። ኤክሰርሳይዝ ንነብስና ከምዚ ዘይቲ ትለኽዮ ዘለኻ እዩ። ሕጂ ዋክ ክትገብራ ከለኽን እንታይ ትገብሮ ኣለኽን? ነቲ ጨዋዳታት ይፍታሕ ይእሰር፣ ይፍታሕ ይእሰር። ሕጂ ኩሉ ግዜ ከምኡ ክትገብራ ከለኽን ብዙሕ ኮፍ ተደይልክን እንታይ ይኸውን? እቲ ማስል ብጣዕሚ እቲ ደድልዮ ምሻሎ እቲ ሪላክስ ኮንትራክት፣ ሪላክስ ኮንትራክት። ሽዑስ እንታይ እንዳኾነ ኸይድ? ኣይእሰርን እዩ ሽዑ። ወላ ሽዑ እቲ መትኒ ኮፍ ኢሉ ተሎ ኖርማል ምሻሎ ኖርማል እዩ ድኸውን። ሙሉእ መዓልቲ ኮፍ ኢልና ንውዕል እንተኮይና ግን እቲ ጨዋዳታት እንታይ ይግበር? ይእሰር። ሕጂ ዋክ ምግባር ኣይተውሕዳ። ስትሬች፣ ስትሬች ማለት ኣብቲ ናይ መጀመርታ ትራይመስተር ወይ ቅድሚ ጥንሲ ምሓዝክን ስትሬች ግበራ። ሕጂ እቲ ናይ ኣብ ኦንላይን ኣቲኽን ወላ ባክ ስትሬች፣ ሂፕ ስትሬች ኢልክን ኣቲኽን ኣብ ዩቱብ ኣቲኽን እሱ ክትጥቀማ ትኽእላ ኢኽን ቅድሚ ጥንሲ ምሓዝክን። ስለምንታይ ቅድሚ ጥንሲ ምሓዝክን ይብላ ኣለኹ? ኣብ ጥንሲ ደይለመድካዮ ኤክሰርሳይዝ ክትገብር ፅቡቕ ኣይኮነን። ምክንያቱ ነብስኻ ይለመዶን። ሕጂ ሾክ ከይከውን ነብስኽን ቅድሚ ጥንሲ ምሓዝክን ከምኡ ትገብራ። ጥንሲ ሒዝክን ከም የሕመክ እንተኮይኑ ፊዝዮ እውን ክትሪያ ትኽእላ ኢኽን። ፊዚዮቴራፒ፣ እዞም ፊዚዮቴራፒስት ከይዶም ኣብኡ ነቲ ጨዋዳታት ተኣሲሩ ዘሎ ከም ንፍታሕ ክገብርዎ ይኽእሉ እዮም። ሓንሳብ ሓንሳብ ከዓ ዝኾነ ከኒና ወይ ገለ ደይብሉ ከምዚ መርፍእ ድመስል ኣሎ፣ IMS ድበሃል። ከይዶም ኣብታ ጨዋዳ ኮፍ ኣብልዋ። ሽዑ ንዑ እንታይ ይገብሮ? ከም ድፍታሕ ይገብሮ ማለት እዩ። እዚ ክብል ከለኹ ግን ገሊኦም ኣለዉ ኣብ ጥንሲ ከለዋ ኣንስቲ ከምኡ ትሬኒንግ ደይብሎም፣ ከምኡ ትሬኒንግ ዘለዎ ሰብ ረኺብክን ፊዚዮቴራፒስት ከምኡ ገይሮም ክሕግዝኹም ይኽእሉ እዮም። ኦፍ ኮርስ እቲ ካልእ ከዓ ማይ ውዑይ ጌርካ ነብስኻ ምሕፃብ። ማይ ውዑይ ጌርካ ትሕፀብ ከለኻ ነቲ እንታይ ሽሙ ነቲ ጨዋዳታት ከም ድፍታሕ እዩ ድገብሮ። ወይ ከዓ ኣብ ወላ ኦንላይን ኣቲኽን ከምዚ ሂት ፓክ ምሻ ኣሎ፣ ከምዚ ፓድ ዓይነት ኣብ ማይክሮዌቭ እቲኻ ወይ ብኤሌክትሪሲቲ ጌርካ ከምዚ ማሙቕ ድፍጠር ምሻ ኣሎ። ብኸምኡ ጌርክ እውን ኣብቲ እግርኽን ኣብቲ ግሉትስ ኣብቲ ናይ ጥቓ መዓኮርክን ኣብኡ ኮፍ ከተብሎ ትኽእላ ኢኽን ነቲ ጨዋዳታት ምእንታን ከም ድፍታሕ ክገብሮ። ሳማሪ ናይ እግሪ ቃንዛ ገለ ነገር ኖርማል እዩ። ዝኾነ ሕማም ኣለክን ማለት ኣይኮነን። ቅድሚኡ ግን ኤክሰርሳይዝ እንዳገበርክን ስትሬች ዮር ቦዲ፣ እቲ ጨዋዳታት ሲ ክፍታሕ ምእንታን ኮፍ ኢልና ንውዕል ተኮይና ወይ ጠጠው ኢልና ንውዕል ተኮይና ብዙሕ ንንቀሳቀስ ተኮይና ስትሬች ክንገብሮ ኣለና ነቲ ጨዋዳታት ቅድሚ ጥንሲ ምሓዝና። ኣብ ጥንሲ ሒዝክን ከምኡ ተኮይኑ ከዓ ናብ ፊዚዮቴራፒ፣ ናብ መሳጅ ወይ ከዓ ማይ ውዑይ እንዳተሓፀብክን ውዑይ ነገር ኣብቲ ጨዋዳታት እንዳገበርክን ከም ድፍታሕ ክትገብሮ ትኽእላ ኢኽን። I hope this helps። ዝኾነ ሕቶ ተለክን ኣብቲ ኮመንት ፀሓፋለይ። ብሩኽ መዓልቲ።